ሰላም፣ ከመይ ትኾኑ? ሮቤል እየ። ሎሚ እውን ከምቲ ልሙድ ናይ ትግርኛ ቱቶርያል ሒዘልኩም ቀሪበ ኣለኹ። ናይ ሎማዓንቲ ቱቶርያል ዝኸውን ከመይ ጌርና ዊንዶውስ 10 ቡቴብል ፍላሽ ክነዳሉ ንኽእል። ንዊንዶውስ 10 ብቻ ዘይኮነ ካልኦት ንዊንዶዋት እውን ከገልግል ዝኽእል ሲስተም እዩ ከርእየኩም። ስለዚ መጀመርታ ስራሕ እዚ ንክትሰርሑ ዘድልዩኩም ነገራት ሓደ ሪፊውዝ ዝተባህለ ሶፍትዌር ካብ fileeagle.com ዳውንሎድ ግበርዎ። እዚ ቱቶርያል ሕዚ ኣብ ዝሓለፈት ሰሪሐዮ ኣለኹ። ስለዚ እቲ ቪድዮ ንሱ ምርኣይ ትኽእሉ ኢኹም። ካብኡ እውን ዊንዶውስ 10 ካብ getintopc.com ብምእታው ዳውንሎድ ምግባር ትኽእሉ ኢኹም። እዚ ቪድዮ እውን ሰዲደዮ ስለ ዘለኹ ኣብ ኢንተርኔት ኣብ ቻናለይ ክትረኽብዎ ትኽእሉ ኢኹም። ንሱ እውን ረኣይዎ። ካብ ብምቕጻል ከዓ ፍላሽ ከድልየኩም እዩ። እዚ ፍላሽ እዚ 8 GB ተዝኾን ይምረጽ። ምኽንያቱም ዊንዶውስ 10 ልዕሊ 4 GB ክሕዝ እዩ። እንድሕር ትሕቲ 4 GB ኮይኑ ግን 4 GB ፍላሽ እውን ምጥቃም ትኽእሉ ኢኹም። ካብኡ ዝዓበየ ተኾነ እውን ምንም ጸገም የብሉን። ስለዚ ከከም ሳይዙ ሪኢኹም እቲ ፍላሽ የድልየኩም እዩ ማለት እዩ። ካብኡ ዘድልየኩም ነገር ከዓ ኮምፒውተር ተጠቒምኩም ስለ ትሰርሕዎ ካልኦት ሶፍትዌር የድልየኩም። ስለዚ ክልቲኦም ዳውንሎድ ምግባር ከኣሉ። ካብ ብምቕጻል ከመይ ጌርና ንሰርሖ ዝብል ስቴፕ ከርእየኩም እየ። ስለዚ መጀመርታ እቲ ዳውንሎድ ዝገበርኩምሉ ቦታ ኺዱ። ካብኡ ዳውንሎድ ዝገበርኩሞ ሪፊውዝ እዩ። እቲ ሪፊውዝ ዳውንሎድ ዝተገብረ ቦታ መጀመርታ ፍለጥዎ ኢኹም። ኣብ ዳውንሎድስ ውሽጢ ፕሮግራምስ ኣብ ዝብል ይሰፍር መብዛሕትኡ ዲፎልቱ። ስለዚ ሪፊውዝ 3.4 እየ ዝጥቀም ዘለኹ። ንሳ ኦፕን በልዋ። ካብኡ ፍቓድ ስለ ዝሓትት ከዓ የስ በልዎ። ምስ ከፈተ ከምዚ ይመስል መልክዑ። እታ ፍላሽ ምእታዋ ግን መጀመርታ ቸክ ግበር ኢኹም። ፍላሽኩም ኣእትዉ ኢኹም። ካብኡ እቲ ፍላሽ መጀመርታ ኣማራጺ ኣየኑ ፍላሽ ክጥቀም፣ ብዙሕ ፍላሽ ተኾይኑ ከርእየኩም እዩ። ሓንቲ ኮይና እዚኣ ማለት እዩ። ካብኡ እታ ዊንዶውስ 10 ዳውንሎድ ዝገበርኩምላ ቦታ ኢኹም ተርእዮ እዚኣ ማለት እዩ። ዲስክ ኦር ISO ኢሜጅ ዝብል ሰሌክት ትብልዎ። ስለዚ እታ ቦታ ንስኹም እታ ዳውንሎድ ዝገበርኩምላ ቦታ ንሳ ኢኹም ተርእይዎ። ስለዚ ኣብ ዳውንሎድስ እዩ ክጸንሕ። ናተይ ኣብ ካሊእ ቦታ ስለ ዝገበርክዎ ስለዚ እታ ተድልየኒ ክመርጻ እየ። ኣብ ዘላ እዛ ናተይ ሕጂ ኩሉ ዝሓዝትያ ዊንዶውስ 7፣ 8 እና 10 ዝሓዝትያ ጠቕላላ 9 GB እያ። ናትኩም እታ ዝሓለፈ ዘርእኹም ቱቶርያል ግን 4 GB ስለ ዝኾነት ብቻ እቲ ዳውንሎድ ዝገበርኩሞ ባዕልኹም ሰሌክት ግበሩ። ካብታ ፎልደር ንሳ መሪጽና ኣለና። ሕጂ ኣብዚ ክትጥንቀቑ ዝግባኣኩም GPT ድዩ MBR ዝብል ኣብ ምምራጽ ብዙሓት ሰባት ዝገገይዎ ነገር እዩ እዚ። ስለዚ GPT ወይ MBR ምዃኑ ትጽዕንዎ ኮምፒውተር መጀመርታ ቸክ ግበሩ ኢኹም። ስለዚ እዚ ቸክ ንምግባር እታ ኮምፒውተር እንድሕር ትሰርሕ ኣልያ፣ ሕጂ ናተይ ኮምፒውተረይ ኣይጠፍአትን፣ ግን ክፍርምታ ደልየ ስለ ዘለኹ ኦፐሬቲንግ ሲስተም ክጽዕና መጀመርታ እንታይ ዓይነት ከም ዘድልያ ቸክ ክገብር ኣለኒ። ስለዚ ቸክ ክትገብሩ ተኾንኩም መጀመርታ ራን ወይ ድማ ስታርት R ብምጽቃጥ CMD ሰርች ግበሩ እሞ CMD ክፈቱ። ኣብ CMD ዲስክ ፓርት ኢልኩም ጸሓፉ፣ ስፔስ የብሉን። ካብ ብምቕጻል ፍቓድ የስ በልዎ ወይ ድማ ራን ኣዝ ኣድሚኒስትራተር ተልኩሞ ፍቓድ ኣይሓተኩምን እዩ። ስለዚ ካልኣይ ዊንዶው ክኸፍተልኩም እዩ ከምዚ። ካብኡ ካልኣይቲ ስቴፕ ሊስት ዲስክ ትብልዎ እሞ እንታይ ዓይነት ምዃኑ ከርእየኩም። ያው ዝረእዎ ዲስክ 0 ምናልባት ከግዝፈልኩም። ረእይዎ። ይቅርታ፣ ሳይዙ ብጣዕሚ ገዚፈዮ ኮይነ እዩ። ኣብዛ ፎንት ዝብል ሳይዝ ኣቐንሱላ። ስለዚ ናይታ ፍላሽ ሳይዝ እዚ ብደንቢ ገይሩ ቁልጭ ኣቢሉ የርእየኩም ኣሎ እዩ። እንታይ ዓይነት ምዃኑ ሕዚ እቲ ሊስት ዲስክ ምስ በልክዎ ኣብዚ ከም ትሪእዎ ኣለኹም GPT ትብል ኣላ። እንድሕር ኣብታ GPT ትብል ናይ ኮኾብ ምልክት እንድሕር ሃልያ ኮይና ትጽዕንዎ GPT ዝብል ኢኹም ትመርጹ፣ ተዘይኮይኑ MBR ማለት እዩ። ስለዚ እታ ፍላሽ እውን ንባዕላ MBR እያ ዘላ፣ እቲ ዲስክ እውን MBR እዩ ዘሎ ማለት እዩ። ዲስክ 0 እውን እቲ ሃርድ ዲስከይ ማለት እዩ። ስለዚ GPT ዝብል ከይትመርፁ ኢኹም። ስለዚ ናብታ ሪፊስ ንመለስ። ከምዚኣ ጌርኩም ቸክ ምስ ገበርኩም ኣብዚ GPT እና MBR ዝብል መማረፂ ኣሎ። ስለዚ MBR ትመርፁ። GPT እንድሕር ረኺብኩም ኮንኩም ኣብታ GPT ትብል ኣስትሪክስ ወይ ድማ ስታር ዝብል ምልክት እንድሕር ሃልዩ ግን GPT ትመርፁ ማለት እዩ። ስለዚ ሕጂ ወዲእና ኣለና። ዲፎልት ባዕሉ ዝተረፈ ባዕሉ እዩ ዝውድኦ። ኣብዚ ሽም ምቕያር ትኽእሉ ኢኹም። ዊን 10 ብቻ ደስታኹም ሽም ምሃብ ትኽእሉ ኢኹም። ኣብዚኦም ብቻ ተጠንቀቑ። ፍለሽ ትመርፁ። ካብ ኣብዚ ከዓ እቲ ዘለዎ ዳውንሎድ ዝገበርኩምዎ ዊንዶውስ 10 ካብ እዚኣ MBR እና GPT ብጣዕሚ ተጠንቂቕኩም ምረፁ ማለት እዩ። ካብኡ ስታርት ትብልዎ። ስለዚ ዝተወሰነ ግዜ፣ ኣብዚ እንታይ እዩ ዝብለኒ ዘሎ? እቲ ዘለዉ ዳታ ኩሉ ክድምሰስ እዩ ይብለኒ ኣሎ። ክድምሰልኩም እዩ። ፋይል እንድሕር ሃልይኩም ኮይኑ ካብቲ ፍለሽ ነፃ ግበሩ ኢኹም መጀመርታ። ካብኡ ኦኬ ትብልዎ። ስለዚ ፓርቲሽን ከም እንደገና ባዕሉ ይሰርሕ። ዝተወሰነ ግዜ ክወስድ እዩ። ስለዚ ብትዕግስቲ ጌርኩም ተፀበይዎ። ምስ ወደአ ካብኡ፣ ያው ንሳ እንድሕር ወዲኣ ኮይና ክሎዝ ኢልኩም ብምዕፃው፣ ክውድእ እዩ ማለት እዩ። ስለዚ፣ እንታይ ምግባር እዩ ዝፅበየኩም? እታ ፍለሽ ምስ ወደአት ኣውፂኹም እታ ኮምፒውተርኩም ክትውልዕዋ ተለኹም እንድሕር ዴል ኮምፒውተር ኮይና F9፣ ዝተወሰና ናይ HP ወይ ኣሰስ ካልኦት ተኮይናን ከዓ F9 ዝሰርሓ ኣለዋ ወይ F12 ሓዲኡ፣ ብምጥዋቅ ዊንዶውስ 10 ክመፀልኩም እዩ። ስለዚ ኣብ ዝቕፅል ቱቶርያለይ ከመይ ጌርና ዊንዶውስ 10 ንፅዕን ዝብል ከሪአኩም እየ። እዚኣ ቡት ከመይ ከም ትገብር ትብል ቱቶርያል እያ ነይራ። እንድሕር ፈቲኹማ ኮንኩም ላይክ ግበሩ ኢኹም። ሼር ምግባር እውን ኣዕሩኽትኩም ክፈልጥዎ ግበሩ። ሳብስክራይብ ምግባር ከይትርስዑ። ሳብስክራይብ ክትገብሩ ተለኹም እታ ናይ ደወል ምልክት ከይትርስዕዋ ኢኹም። ንሳ ንኽእዋ፣ ምኽንያቱም ቪድዮ ዘእተኽዎ ክመፀኩም ምእንቲ። ካብኡ ድማ ኮመንት እውን ፀሓፍሉ ኢኹም። ኮመንት ይውሕደኒ እዩ ዘሎ። ስቕ ኢለ ቱቶርያል ዝቕፅል ዘለኹ። ስለዚ፣ ኣምረና ትብልዎ ነገር እንድሕር ሃልዩ ናባኹም ሒዛ ክቐርብ ምእንቲ። ስለዚ ናይ ሎማዓንቲ ቱቶርያል እዚኣ ትመስል። ስለዚ እዚኣ ክሳብ ትውድእ ብትዕግስቲ ተፀበይዋ ኢኹም። የቐንየለይ።